መርዓ ወይ ሓዳር ገለ ዝኾነት ኣርቲስት ዝነበረት ጓል ካብቲ ሞያ ትዝሕፍን እያ። እንታይ እዩ እቲ ጸገም? ሓደ ግሉጽነት ክህሉ ኣለዎ። ሕጂ ንስኻ ኸዓ ከምዚ ሰብኣይ ደሊኻን ጭሕሚ ጸሊእኻን ኮይኑ፣ እቲ ሓዳር ስለ ትደሊ፣ ካብኡ ሽፍት ትገብር። እዚ ኮይኑ ይስምዓና ኣነ። ወላ ኣነስ 1 ሰዓት እየ ገለ ኢለ ምሽ ወፅእ፣ 3 ሰዓት ገለ፣ ሓንቲ ዶ ኢልክኒ ገለ ሽዑ ትኸውን። ሕጂ ካብ ምባል ደይ ምባል ተሓይሽ ማለት እዩ። ሕጂ እዚታት ጸገም ከ ኣሎ። ምሳሌ ኦስካር ደይብኪ ሓንቲ መዓልቲ። በቃ፣ ከምኡ ደሊ። ኣልዕል ኣቢለ ደይ ናይ ውሽጠይ ደይ እንድዒ። ገለ ወላ ሆሊውድ ድዩ ቦሊውድ ድዩ ገለስ፣ ኣይ ሆፕ ሓንቲ መዓልትስ ይድይባ ዶ ይኸውን? ድይብያ፣ ገርመክ። መጀመርያ ትሓልም እያ። ሕልማ ኣንፈታሒ እዩ። ኣነ ፈትሓልክ ኣለኹ። ድይብያ። ጥዑይ ፈታሕ በል ግበር። ኣዚኺ ኣብ ትምህርትስ ፍዕቲ ምማርኪ እየ ዝዝክር ኣነ። ከምኡ ኢልክ ኣለኺ ዶ? ስክሪፕት ጽቡቕ እየ ጽንዕ በቃ። ከምኡ ኢኻ ትኸውን መወዳእታ። ከም ወላ ሓንቲ የብላ። ስክሪፕት ኣታ መርሓዊ ክኢልካዮ። ብጣዕሚ። ንረባረብ ኢና። ቀሪበ እያ። የጸብቐልካ እዩ ጨዋ። ሕጂ ኣደ ገለ ኾንክን፣ እዚ ኩሉ ዓመት ኣነ ሳበይ የዕሊፍ እየ። ዓቢኺ ወሊድ ጠኒሳ ከ ኣኽላስ ሓሪሳ ምሻ ማል ገለ እያ። ግን ትምህርቲ ዑ ነይራ ሒቕ ገለ ብልን ሸማ፣ እውይ ማማ በቃ ሒቕ ኢሉ ገለ ኢለስ። ውይ ገለ ትብለኒ ኸዓ። ሰብኣይኪ ኣዝዩ ሓያል ድምፃዊ ኢሳያስ ሳልሕ ራሻ። ኣዝዩ ሓያል። እዚ ብዛዕባኡ ይኮንኩን ክሓተኪ ደልየ። ሓንቲ ናቱ ትፈትውያ ደርፊ ግን ክሰምዕ ደልየ። ክምሕለል ክዶቲ ክምሕል ቅጭነይ ብዘይካኺ ካልእ። ጓይላ እንድያ እታ ደርፊ። እዛ ደርፊያ ዘለኻ ግን ስሎው እያ። ንዓኺ እምበር ካልእ ከም ዘይደሊ። ኣፍሪሕኽኒ እኮ ጨካን ገለ ምስ በልክስ። ለከ ኣነ ኸዓስ እንታይ እዩ ኮይኑ? ኢኻ ድመጽእ ዘሎ ጠልቂለ። ሪጽካ። ድምፂ።